ናብ ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ንዓኺ ሰላምታ ይግባእ። ብሓሳብኪ ድንግል፣ ብስጋኺ እውን ድንግል ኢኺ እሞ ንዓኺ ሰላምታ ይግባእ። ናይ ኣሸናፊ እግዚኣብሔር እኖ፣ ካብ ኣንስቲ ዝተፈለኺ ብርኽቲ ኢኺ፣ ናይ ማህፀንኪ ፍረ እውን ብሩኽ እዩ እሞ ንዓኺ ሰላምታ ይግባእ። ጸጋ ዝመላእኪ ፍስህቲ፣ እግዚኣብሔር ምሳኺ እሞ ደስ ይበልኪ፣ ሓጢኣትና ክስረየልና ናብ ተፈትዎ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና። ኣሜን። ኣብዛ ብርኽቲ መዓልቲ እዚኣ ንክርስቶስ ንጉስናን ኣምላኽናን ምስጋና ጸሎት ድቃስ እናቕረብና፣ ሓጢኣትና ድማ ክሓድገልና ንልምኖ ኣለና። ኣሜን። ንገባሬ ሰናያትን መሓርን ኣምላኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደጊፍናን ክሳብዛ ሰዓት እዚኣ እውን ኣብጺሕና እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣን ኣብ ኩሉ ዘመን ህይወትና ንዑ ብምፍራህ ፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትመልኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና፣ ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራህራህካናን ደገፍካናን ክሳብዛ ሰዓት እዚኣ እውን ስለ ዘብጻሕካናን ነመስግነካ ኣለና። ኦ መፍቀሪ ሰብ፣ ካብቲ ሰናያትካ ንሓትትን ንልምንን ኣለና ኣብዛ ቅድስቲ ዕለት እዚኣን ኣብ ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽሞ ሃበና። ኣሜን። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻን ካብ ዙርያ ዘዘለናዮ ቦታን ኣርሕቕ። ኣሜን። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃና እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሳዕን ዘለኣለም ኣለም ንዓኻ ይኹን። ኣሜን። መዝሙር 51። መዝሙር መበል 151። ኦ ኣምላኽ፣ ከምቲ ዓብዪ ምሕረትካ መሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንኣኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ እንተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስዉርን ጥበብካን ስለ ዝገለጽካለይ ንሓቂ ፈተኻ። ብስምዒ እሳት ትነጽገኒ እሞ እነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርኩማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጥሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ኣብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ትሕጎስ እያ። ኦ ጐይታየ፣ ኣፈይ ምስጋናኻ ክነግርሲ፣ ከናፍረይ ክፈት፣ መስዋእቲ ባህ የብለካን እዩ። ንመስዋእቲ ምሕራር እውን ኣይትብህጎን ኢኻ፣ ትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጐይታ፣ ንጽዮን ብሓጎስካ ሰናይ ግበረላ። መካበብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእትን ቁርባንን ባህ ክብለካ እየ። ኣብ መሰውኢኻ እውን ኣራሑ ከቕርቡልካ እዮም። ሃሌሉያ። ኣብዛ ብርኽቲ መዓልቲ እዚኣ ንክርስቶስ ንጉስናን ኣምላኽናን ምስጋና ጸሎት ድቃስ እናኣቕረብና ሓጢኣትና ክሓድገልና ድማ ንልምኖ ኣለና። ካብ መዛሙርን ውዳሴታትን ነቢይን ንጉስን ዳዊት በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። ኣሜን። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ሓለፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቖ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ ንኸቡር ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተማባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቕምጥ እየ። ውሉድካ ኺዳነይን ነቲ ዝምህሮም ምስክረይን እንተ ሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትኸውን ባህጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 133። እንሆ ኣሕዋት ብሓደ ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር ዳዊት 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመየ፣ እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ። ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር መበል 134። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ፣ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፈር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻውዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹሲ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኸኡ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማነይ ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነብሰይ ግዲ ዝገብረለይ ኣልቦን። ኦ እግዚኣብሄር፣ ናባኻ ኣእወኹ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያቶም ስማዕ፣ ሓይሎም ኒኦም እሞ፣ ካብ ሰጎግቲ ኣናግፈኒ። ንስምካ ከማሱስ ንነብሰይ ካብ ማእሰርቲ ውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋስ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ዝገበረ ሰብ ብፁዕ እዩ። ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳብ ዘለኣለም ዝሕሉ፣ ንጥቑኣት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት ኣዕቍቦም። እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ዎ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። ናባኹም ዲና? መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቁስሎም ይዝንን፣ እያ ክትብል። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ኣብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨቓዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ ይምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር ዳዊት ምዕራፍ 148። ሃሌሉያ። ንእግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኵላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኵላትኩም ኣህዛብን፣ መሳፍንትን ኵላትኩም ፈረድቲ ምድርን፣ ኣጕባዝን ጐራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኵሎም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌ ሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኹን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኵሉ ህዝቢ ዘዳለኻዮ ምድሓን ኣዒንተይ ካብ ረኣያስ፣ ደጊም ንባርያኻ ብሰላም ተሰናብቶ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኄር ኣቦኻ መንፈስ ቅዱስን ሎምን ኵሉ ሳዕ ንዘለኣለም ዓለም ንሰግደልካ ኣለና፣ ኣሜን። ኣሜን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ እንቀጥቅጥን ኣለኹ። ግንከ ነፍሰየ ግና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ጥቂት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከሎኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እንበርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ምውሳድ ኣፍ ልበይ እናወቓዕኹ፣ ኣምላኽ፣ ኣነ ገበነኛ እየ እሞ ቅረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ፣ ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጐይታ፣ በዛ ለይቲ እዚኣ፣ ናባይ ድዩ? እወ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባና ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጸሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ወዘንቱ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተንሥአ፣ ብምስጋና ናብ ሰማያት ዝዓረገ፣ ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ዘለኣለም ኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኣሜን። ኦ ጎይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንዓኻ ይግባእ፣ ሎምን ኩሉ ሳዕን ዘለኣለም ኣለም ኣሜን። ኣሜን። ኦ ጎይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮት ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎተ ሃይማኖት። ንኹሉ ዝሓዘ ሰማይን ምድርን ዝረኣን ዘይረኣን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ካብ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመነ ጴንጠናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወድን ንሰግደሉን ነመስግኖን፣ ንሱ ኣብ ነቢያት ሓቢሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን፣ ሓጢኣት ንምስትስራይ ብሓንቲ ጥምቀት እውን ንኣምን፣ ንትንሳኤ ሙታንን ዘለኣለም ኣለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ቅዱስ፣ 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 ቅዱስ እግዚኣብሔር ጎይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦጎይታ ይቕረ በለልና። ኦጎይታ ካብ ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። በና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኣነ። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን ነቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብሪ፣ ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብሪ ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእካ ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቓያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ኣለም ብሩኽ ኢኻ። ኣሜን። እግዚኣብሔር ኣምላኽና ብሕማም ንዝሳቐዩ ዘለዉ፣ ዓቕሎም ዝጸበቦም፣ ዝተሸገሩ፣ እግዚኣብሔር ኣምላኽ ከተብርሃሎም፣ ተስፋ ክትህቦም፣ ካብ ኩሉ ክፉእ ሓደጋን ክፉእ ውሳኔን ከተናግፎም ቅዱስ ፍቓድካ ይኹነልና። ንዓና ድማ ስለቲ ዝሃብካና ሰላምን ጥዕናን ከነመስግነካ ኣብቅዓና። ኣሜን። ንስኻ ወሃቢ ግዜ ከለኻ፣ ንዓኻ ግዜ ዝሰኣና ህዝቢ ኢና እሞ፣ እግዚኣብሔር ኣምላኽ ኣብ ልብና ፍቕርኻ ክዓቢ፣ እግዚኣብሔር ኣምላኽ ኣዒንተ ልቦናና ኣብርሃልና፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዘሕደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጕሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘየብሉ ቦታኻ ንሰግደልካ ኣሎና። ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ሰብ፣ ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ከተዕብን ኢልካ ኢኻ። ንሕርየትካ ሰናያት እትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ኣብ ኪሩቤል፣ ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን ናብ ቅዱስ ማሕደርካ ዝኾነ ኣደራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ኸነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘሎካን ሎምን ኩሉ ሳዕን ዘለኣለም ኣለም ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራጪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተዞትከ እግዚኦ ተሣሃለነ። በእንተ ጽፋትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵራትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ተሳሃለና። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሳሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፉከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ቀለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝይር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። መድኃኒነ። ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ፣ ማርያምሃ በቃለ ስብሐት ጸውዑ። ወአስምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም። ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ተዋህድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። እስመ አልብነ ረዳኢ በጊዜ ምንዳቤ ወኀዘን፣ እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ። ውእተ አእሚረ ትሰመይ መሃሪ። መሃረነ አብ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንዜኑ ስብሐተ ወለከ ናዐርግ አኰቴተ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ። መሃረነ አብ መሃሪ። ወተሣሃለ። ሀብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ። ሰማይ ወትረ ከሃሊ ዘውስተ ዓድን። ከሃሊ ዘውስተ ኣድኅኖ ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፌኑ ለነ ሣህሎ እስመ አብ የአክል ለዘሰአሎ። ሃሌ ሉያ። ስብሐት ሎቱ ይደሉ። ሃሌ ሉያ አኮቴት ሎቱ ይደሉ። ሃሌ ሉያ። ለክርስቶስ ለእግዚአ ኩሉ። ሃሌ ሉያ፣ ሃሌ፣ ሃሌ ሉያ። ወይእዜኒ መኑ ተስፋየ። አኮ እግዚአብሔር ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት አማኀፅን ነፍስየ። ኀበ ንጉሠ ስብሐት አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት አማኀፅን ነፍስየ። ኀበ ንጉሠ ስብሐት አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት አማኀፅን ነፍስየ። ኀበ ንጉሠ ስብሐት ኣምሐጽን ነፍስየ በእግዚእየ ወአምላክየ። ኣምሐጽን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ሃቡ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ኣልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ናቤከ ተማኅፀነ። ዘይክል ኵሎ ወኣልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንናቤከ ተማኅፀነ። ዘይክል ኵሎ ኣልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ናቤከ ተማኅፀነ። ወበከመ አቀብከነ እምነግህ እስከ ሰርክ ዕቀበነ እግዚኦ እምነ ሰርክ እስከ ነግህ። ወበከመ አቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ አቀብከነ እምነግህ እስከ ሰርክ ዕቀበነ እግዚኦ እምነግህ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌ ሉያ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌ ሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ዐርየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንተ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ሰላመ አብ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሶሙ ወሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። አሜን፣ አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ እግዚኦ። መሐረነ ክርስቶስ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሃንስ መሃረነ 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 ክርስቶስ። በእንተ ሃዋርያት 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 መሃረነ ክርስቶስ። በእንተ ጊዮይታት መሃረነ ክርስቶስ። በእንተ ጊዮርጊስ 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 መሃረነ ክርስቶስ። በእንተ ሰማዕታት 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 መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ዐውተነ ማርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንትጣበቀ። ከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሓሪ ስረይ ለነ እግዚኦ አውርድ ምሕረተከ ላዕሌነ። እግዚኦ አውርድ መዓተከ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ሥሉስ ቅዱስ መሐረነ። ኦ ሥሉስ ቅዱስ መሐረነ። ኦ ሥሉስ ቅዱስ ተሣሃለነ። ቦአ መልአክ ኀቤሃ ወይቤላ ለቅድስት ድንግል ተፈሥሒ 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 ወምልእተ ጸጋ። እግዚአብሔር ምስሌኪ። ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። እግዚእ ኢየሱስ ክርስቶስ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን፣ እስመ ብዙኃን ፈተዉ ይርአዩ አንትሙ ዘትርእዩ ወይርአዩ ወፈተዉ ይስምዑ አንትሙ ዘትሰምዑ ወይሰምዑ። ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። እግዚአብሔርሰ ይነብር ዲበ መንበሩ ቅዱስ፣ መላእክተ አሕዛብ ተጋብኡ ምስለ አምላከ አብርሃም። እስመ ለእግዚአብሔር ጽኑዓነ ምድር ፈድፋደ ተለዓሉ። ኣምላኽ ኣብ ኣህዛብ ነጊሱ፣ ኣምላኽ ኣብታ ቅድስቲ ዙፋኑ ይቕመጥ። መሳፍንቲ ኣህዛብሲ ህዝቢ ኣምላኽ ኣብርሃም ክኾኑ ይእከቡ ኣለዉ። ዋልታታት ምድሪ ናይ ኣምላኽ እዩ እሞ፣ ንሱ ኣዚዙ ልዕል በለ። እግዚአብሔርሰ መላእክተ ኣሕዛብ ተጋብኡ ምስለ ኣምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ ተለዓሉ። እግዚአብሔርሰ ይነብር ዲበ መንበሩ ቅዱስ። መላእክተ ኣሕዛብ ተጋብኡ ምስለ ኣምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ ተለዓሉ። እግዚአብሔርሰ ይነብር ዲበ መንበሩ ቅዱስ። መላእክተ ኣሕዛብ ተጋብኡ ምስለ ኣምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ ተለዓሉ። እግዚአብሔርሰ ይነብር ዲበ መንበሩ ቅዱስ። መላእክተ ኣሕዛብ ተጋብኡ ምስለ ኣምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ ተለዓሉ። እግዚአብሔርሰ ይነብር ዲበ መንበሩ ቅዱስ። መላእክተ ኣሕዛብ ተጋብኡ ምስለ ኣምላከ አብርሃም እስመ ለእግዚአብሔር ጽኑዓነ ምድር ፈድፋደ ተለዓሉ። ሃሌሉያ። ቁሙ። ለቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ አማን ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ አምላኪየ ኩሎ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ ይበለልና፣ ገጹ የብርሃልና። ኣብ ቤቱ መጺና ንዘቕረብናዮ ልማኖ እግዚኣብሔር ተቐቢሉ፣ ሰሰናይ ሓሳብ ልብና ኣስምረልና። ካብ ኩሉ ክፉእ ንዓና ዘየርብሕ ሕቶን ሓሳባትን እግዚኣብሔር ይሰውረና። ኣሜን። ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽ በዚ ሎሚ እንሰምዖ ቃሉን እንመሃሮን ኣዒንተ ልቦናና ኣብሪሁ ንዕኡ ክንስዕቦን ምንባርና ምስኡ ከነነጽርን እግዚኣብሔር ብጸጉ ይደግፈና ንበል። ኣብ ሰማያት ትነብር ኣቦና፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት፣ መንግሥቶ ወጽድቆ ዘአወፈየኒ አወፈይኩከ ኦ እኁየ ዲያቆን። ነስሑ እስመ ቀርበት መንግሥተ ሰማያት። ወንጌል ማቴዎስ ምዕራፍ 8 ካብ ቁጽሪ 16 ክሳብ 22። ምስ መሰየ ኣጋንንቲ ዝሓዝዎም ብዙሓት ናብኡ ኣምጽኡ። እቲ ብነቢይ ኢሳይያስ፣ "ንሱ ድኻምና ወሰደ፣ ሕማምና እውን ጾረ" ዝተባህለ ምእንቲ ክፍጸም፣ ብቓሉ መናፍስቲ ኣውጽአ። ሕማም ንዘለዎም ኩሎም ድማ ኣሕወዮም። ኢየሱስ ክስዕብዎ ዝደልዩ ሰባት። ኢየሱስ ኣብ ዙርያኡ ብዙሕ ህዝቢ ምስ ረኣየ፣ ንማዕዶ ክሳገሩ ኣዘዘ። ሓደ መምህር ሕጊ ናብኡ ቀሪቡ ድማ፣ ንወኻሩ ጐዳጕድ ኣለወን፣ ነዕዋፍ ሰማይ ድማ ሰፈር ኣለወን፣ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ። ሓደ ኻልእ ካብ ደቀ መዛሙርቱ ኸኣ፣ ጐይታይ፣ ከይደ ነቦይ ክቐብሮ ፍቐደለይ በሎ። ኢየሱስ ግና፣ ሰዓበኒ ደኣ፣ ምዉታትሲ ንምዉታቶም ይቕበርዎም ሕደጎም በሎ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታ ኢየሱስ ክርስቶስ ንደቀ መዛሙርቱ። ኪዳን መሥዋዕት ዘሠርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለአርዳኢሁ ቅዱሳን እምድኅረ ትንሣኤ ሙታን ወእምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኵልነ ሕዝበ ክርስቲያን። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል። ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል። ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ስብሐት ይኴንን ሕያዋነ ወሙታነ ተሣሃለነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። ለከ ለአብ መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍአ ኸኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ፣ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ሕይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይብል፣ ነቶም ዝተሰዱ ዝቕበለሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ እተድሕኖም፣ ንጥሙያት እትሓሊ፣ ንግፉዓት እትብቀለሎም፣ ዓርኪ ምእመናንን ንጻድቃን እትምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዑኻ ሰማዒ፣ ንመበለት ከዳኒ፣ ንዘኽታማት እትኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸልካያ ቤተ ክርስቲያንካ ቅኑዕ መራሒ እትህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና፣ ብኡ ኣምሳል መንግስትኻ ብልባትና ንፈልጥ ኣሎና። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን ዝበልናዮ መላእኽቲ እግዚኣብሔር ኣሜን ይበልዎ። በኪዳነ ቃሉ በሥሉስ ኣካሉ በእንተ ማርያም እሙ ምእንቲ ኩሎም ቅዱሳኑ ክብል እግዚኣብሔር ኣምላኽ ገጹ የብርሃልና፣ ብምሕረቱ ይጠምተና። ነዚ ዝመጽእ ዘሎ ጾመ 40 ክንጾሞን ብመንፈስ ክንጅምሮን ክንነብረሉን ፈጸምቲ ሕጊ እግዚኣብሔር ተኾይንና ክንርከበሉን እግዚኣብሔር ምድላዋትና ይባርኽ። እግዚኣብሔር ኣምላኽና ብጸበባ ብሽግር ንዝሓልፉ ዘለዉ ደቅናን ኩሎም ፍጡራት ደቂ ኣዳምን ኣብ ዘዘለዎ ቦታ በጺሕካ ተስፋ ንዘድልዮ ተስፋ ክትቦ፣ ምሕረት ንዘድልዮ ምሕረት ክትቦ፣ ሰናይ ፍቓድካ ይኹነልና። ኦ እግዚኣብሔር ኣምላኽ፣ ካብ ቤቶም ዝወጹ ህፃውንትን መንእሰያትን ቀዲምካ ናብ ሕቑፍኻ ድሒርካ ናብ ሕቑፊ ወለዶም ብሰላም ምለሰልና። ኦ እግዚኣብሔር ኣምላኽ፣ ነቶም ብሃይማኖትና እንኾርዕን እንሕበንን ግናኸ ኣብ ተግባር ዘየለና፣ ኩሉ ከለና ግና ካብ ቤተ ክርስቲያን ዝረሓቕና ምእመናን ምምላስና ኣጸብቆ። ነቶም ኣብ ቤትካ ብዘይ ምብኳር እንመጽእ ድማ ኣተግበርቲ ቃልካ ክንከውን ኣብቅዓና። ኦ እግዚኣብሔር ኣምላኽ፣ ንዓኻ ተተስፍዮም ኣዒንቶም ናባኻ ዝጠመታ፣ ተስፍኦም ካባኻ ዝኾኑ፣ ተስፋ ብምስኣን ናብ ዘየድሊ ቦታ ከይከዱ እግዚኣብሔር ኣምላኽ ብጸጋኻ ርድኣዮም። ንዓና እውን እቲ ቃልካ ክፍጸም ንሕና እሙናት ክንከውን፣ ነቶም ዝሕገዙ ክንሕግዝ፣ ነቶም ናይ ቃል ምኽሪ ዘድልዮም ክንመክር፣ እግዚኣብሔር ንኹላህና ሓላፍነትና ክንዋጻእ ጸጋኻ ኣብዝሓልና። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ክቡራት ኣቦታት ካህናት፣ ክቡራት መምሃራን ቤተ ክርስቲያን፣ ዲያቆናት ደቅናን፣ ክቡራት ምእመናን፣ ኣቦታትን ኣዴታትን፣ ኣሕዋትን ኣሓትን፣ መንእሰያትን ህፃውንትን ኣረጋውያንን፣ ኣብዚ ምሳና ብኣካል ንዘለኹምን ብላይቭ ስትሪም ትከታተሉ ዘለኹምን፣ ሰላም እግዚኣብሔር ምሳኹም ይኹን። ሎሚ ከም ሰናይ ፍቓድ እግዚኣብሔር ብሓባር ክንሪኦ ንደሊ፣ ከምቲ ኣብ ወንጌል ማቴዎስ ዝተጻሓፈልና ሓንቲ ቃል ካብኣ ክንወስድ ኢና። ንሳ ኸኣ እታ ናይ መጠረሻ ቃል ዝነበረት እያ ማለት እዩ። እግዚኣብሔር ይመስገን። ሕጂ ግን ንእግረ መገድና ዋዜማ በጺሕና ኣለና። ናይ ጾም 40 ዝመጽእ ዘሎ ሰንበት ኩሉ ሰብ ምድላዋቱ ኣጠናቒቑ፣ ምስ እንቋቑሖን ስጋን ዓሳን ምስዚ ኩሉ ተፋንዩ ጽቡቕ ምፍናው፣ ድንቂ ዝኾነ ምፍናው ገይሩ ናብ መንፈሳዊ ጾም ንኣትወሉ እዩ ማለት እዩ። ስለዚ ሰንበት እንታይ እያ ክትኸውን? ቀበለ እያ ክትኸውን ማለት እዩ። ሕጂ፣ ኣቦታትና መቸስ እታ ስጋ ዘድልያ ከም ዘሎ ፈሊጦምሲ ሃንደበት ናብ ጾም ከይንኣቱስ ቀበላ ገይሮምልና። ተገደደ ተገደደ ንሓደ ሰሙን ዝኸውን ስኽንጽዕን ማለት እዩ። ብዝኾነ ኮይኑ ኣይጠፋእኩምኒ፣ እቲ መንፈሳዊ ዕላምኡ ሰናይ ነገር እዩ። እግዚኣብሔር ኣምላኽ፣ ተሪፉ ዘሎ መዓልትታት ባሪኹ ኣብቲ መንፈሳዊ ህይወትና ዝብርኸሉ፣ ምስ እግዚኣብሔር ዘለና ናይ ፍቕሪ ጉዕዞ ሰሙን ብሰሙን ኣርእስቲ በርእስቲ ነቲ ቃል ወንጌል እናስተማቐርና ንነብረሉ ናይ ጾም ዘመን ኣብኡ ክንበጽሕ ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ፣ ወንጌል ማቴዎስ ሎሚ፣ ካብ ምዕራፍ 8 ምስ ተነበ፣ ካብቲ ቁጽሪ 16 ክሳብ 22፣ ኣብታ 22 ኢና ክንሕዝ። ሕጂ፣ እንታይ እያ ትብል ንሳ? እቲ ብሩኽ ዘርእሲ፣ እቲ ሃፍታም መንእሰይሲ እንታይ ኢልዎ ንጎይታ? ከምዝን ከምዝን ግበር ምስ በሎ፣ ኦ፣ ሶሪ፣ ይቕረታ። እቲ ካብቶም ኣብቲ ጉባኤ ዝመሃሩ ዝነበሩ ሰባትሲ ሓደ ብሩኽ ከምዚ ኸማኹም መጺኡሲ ሕሹኽ ኢልዎ። እሱ ምስ ኣምላኽ እዩ ነይሩ። ከምዚ ብዚ ዘለኹም ኩልኹም ስራሕኩም ገዲፍኩም ኮፍ ኢልኩም ተጓዒዝኩም መጺኹም ኣብዚ ትመሃርዎ ዘለኹም ምጽእ ኢሉ እዝኑ ኣቦኻ መይቱ ኢልዎ። ሕጂ ኣንኳይ ቃል ኣምላኽ እንዳተምሃርካስ ዋላ ትምህርቲ ስኳላ እውን ስነ ስርዓት ኣለዎ። ኢድካ ሓፍ ምባል ኣለዎ፣ ፍቓድ ምሕታት ኣለዎ። ስለዚ ኢዱ ሓፍ ኣቢሉ ጎይታ ኢልዎ፣ "ኣቦይ መይቱ እሞ ቀቢረዮ ክመጽእ" ኢልዎ። ሕጂ ጎይታ እንታይ ኢልዎ? "ሰዓበኒ ደኣ፣ ንምዉታትሲ ምዉታቶም ይቕበርዎም፣ ሕደጎም" በለ። ንምዉታትሲ ምዉታቶም ይቕበርዎም፣ ሕደጎም። ይገርም እዩ። ነዚኣ ትመስል እንታይ ኣላትና? ናይ ወለድና ናይ ኤርትራ ትግርኛ እንታይ ኣላ? ንምዉትሲ፣ ንሕሙምሲ ምዉት ይበጽሖ። ምሽ ሓቂ? ንኽትርዳእስ ትኸብደካ እያ። ንምዉትሲ፣ ንሕሙምሲ ምዉት ይበጽሖ። ቅድም ትኸብድ እያ ክሳብ ዘረድኡኻ። ነቲ ምዉት፣ ነቲ ሕሙምሲ ምዉት ይበጽሖ። ኩስቶሲ ሓደጋ ኣጋጢምዎ ሃንደበት ኣብ ኢንተንሲቲቭ ኬር ዩኒት ኣትዩ ኣሎ። ፍሉይ ክንክን፣ ኣይሰምዕ፣ ኣይርኢ፣ ኣየላለየናን፣ ምስክናይ ዋላ እኳ ንሓደ የላለየን ሕማቕ ኣሎ ብሉኻ። ሕጂ ሓደ ካብቶም ሰንቢዱ ዝበጽሖ ንድሕሪኡ ብሳልስቲ ድዩ ብራብዕቲ መኪና ሓደጋ፣ ብሓደጋ መኪና ካብ ዓለም ይፍለ። እቲ ሰብ ተቓጢዑ፣ "እነመ ዘየል ፉሉ" ብሎ ዓረብ፣ "ሞቶ በሞቶ" ብሎ ኣማራ፣ ብድድ ኢሉ ተሲኡ፣ ሓይሊ ሓጺን ሒዙ ስርሑ ወፊሩ ትረኽቦ። ስለዚ ነቲ ሕሙም መን በጺሕዎ? እቲ ምዉት። ሕጂ እዚኣ ኸኣ ነቶም ምዉታትሲ ምዉታቶም ክቐብርዎም ሕደጎም። ሕጂ ሓደ ሰብ ኣብ መንፈሳዊ ህይወት እንድሕር ዘየለ፣ ቃል ኣምላኽ ዘየተግብሮ እንድሕር ኮይኑ፣ መንፈሳዊ ምዉት እዩ። መንፈሳዊ እንታይ? ምዉት እዩ። ስለዚ እቶም ቃል ኣምላኽ ክሰምዑ ካብ ገዝኦም ናብ ቤት ኣምላኽ፣ ናብቲ ኣምላኽ ዘለዎ ቦታ ዘይመጹ፣ ንሶም እንታይ እዮም? ብመንፈስ ምዉታት እዮም። ሕጂ እቶም ብመንፈስ ዝሞቱ፣ ነቲ ብመንፈስን ብስጋን ዝሞተ ወዲ ዓዶም ንሶም ይቕበርዎ። ንስኻ ግን ምስ ኣቦኻ ሕሸካ፣ ኣነ ኣቦኻ እየ፣ ምሳይ ይሕሸካ ኢልዎ መድኃኔ ዓለም። ይሕሾ ዶ ይሕሾን? ይሕሸና ዶ ይሕሸናን? እንታይ ዓይነት ሕቶ እዚ? ወይ ይሕሸና ኮይኑስ ኮፍ ኢልና ኣለና እኮ ኣብዚ መጺእና። ሕራይ። ስለዚ እታ ኣርእስትና እንታይ እያ ክትኸውን? ሰዓበኒ። መቸስ እዝጊ የርኢኹም እብሉ ዓድና። ምስዓብ ዘይምስዓብሲ፣ ክንስዕብሲ፣ ብትግርኛ ዓድናሲ ኣስግኣንኡ ዝበሃል ትግርኛ ኣሎ። እዚ መገዲ እዚስ የስግኣኒ፣ በዚ ኸይዱስ መን ኣትዩ ይብለካ። መን ኣሜሪካ ኣትዩ በዚ መገዲ እዚ፣ በዚ ኮለል እዚ? ኩስቶን ኩስቶን። ዋ፣ እሞ ክፍትን እየ። ብኸምዚ መገዲ ኣለዉ፣ ኣይ እዚኣስ ኣይሰማዕናላን፣ መን ከይዱ ወዲ መን? የለን። ኦይ፣ ኣይተኸደትን፣ ሓደጋ እያ፣ ንገድፋ። ስለዚ ሰዓበኒ ምስ ተባህሉ ስዒቦም ዝረብሑ ኣለዉ ዶ የለውን? ሓደ እንድርያስ እግዚኣብሄር መጺኡ እንታይ ኢልዎ? ሰዓበኒ ኢልዎ። እንድርያስ ከ እንታይ ገይሩ? ሓግዙኒ እባ። ስዒብዎ። ሌዊ፣ እቲ ሃዋርያ ማቴዎስ ዝበሃል ደሓር ኣብ ቦታ ስራሕ እዩ ነይሩ። እቲ ዝገርም፣ ንሕና መቸስ ከነመኽኒ ከለና ካልእ ነገር ኢና። እዞም ኣብ ምድሪ ሓበሻ ዘለና ኦርቶዶክሳውያን፣ ኣነ እኮ ዕጡቕ ስረ ጀርዲን ዘለኒ፣ ስርሐይ ምስ ወዳእኹ ከይደ ሓሙሽተ ሽዱሽተ ቢራ ሰትየ ገዛይ ዝኣቱ ሰብኣይሲ እንታይ ትብለኒ ኣለኻ ንዓይ? ገና መንእሰይ እየ። ኣብ ቦታ ስራሕካ እውን እግዚኣብሄር ይጽውዕ እዩ። እግዚኣብሄር ንሌዊ፣ ንሕና እኮ እቲ ዝገርም ኦርቶዶክሳውያን ኢና፣ ደቂ ጥምቀት ኢና፣ ንኣምላኽ ደቁ ኢና፣ ኣምላኽ ኣቦና እዩ። እቲ ዝገርም ሌዊ ግን ሓደ ኣብ ናይ ዓመፅ፣ ብዓመፅ ዝሰርሕ ነበረ፣ ኣብቲ ታክስ ትብልዎ ኣብዚ ዓዲ ኣብኡ ናይ ቀረፅ ዝሰርሕ ዝነበረ እሞ ዓመፅ ዝውስኸሉ ነበረ ሰብኣይ፣ ቶታሊ ምስ ኣምላኽ ዘይፋለጡ እዮም። ርእይ ምስ ኣበሎ፣ ቆላሕ ምስ በሎ፣ ኣብታ ቪድዮ እንተሪኢኹማ ግን፣ ቆላሕ ምስ በሎሲ፣ ምስ ጠመቶስ፣ ኣብኣ ከሎ ብድድ ኢሉ እኮ እዩ ዝኸይድ። ሌዊ ዝገደፎ እኮ እዚ ይበሃል እዩ። መዓት መዓት ገንዘብ እኮ እዩ ዘእቱ ብዓመፅ ንመዓልቲ። ንጎይታ ህይወት ምስ ረኣየ ግን፣ እታ ህይወት መሪጹ። ሰዓበኒ ምስ በሎ፣ ብድድ ኢሉ ኣታዊኡ፣ ስርሑ፣ ኩሉ ዘሎ ነገር ገዲፉ፣ ዘለዓለማዊ ህይወት መሪጹ። እግዚኣብሄር ይመስገን። ሳልሳይ፣ ሃዋርያ ጴጥሮስን እንድርያስ ሓዉን ኣብ ስርሖም ከኣሶም። መቸስ እዛ ስራሕ እንድያ ኣርእስቲ ኮይናትና ዘላ። ኣቦይ እንታይ ኣሽሙ ኣሎ? ኣቦ ቀሺ ወልደ ትንሳኤ ኩሉ ግዜ ኣለዉ፣ ቀሺ እንድዮም። ኣቦ ቀሺ ክስቶም ኣለዉ፣ ቀሺ እንድዮም። ኣቦይ መርጌታ ኣለዉ፣ ዋ፣ እሶም ደኣ መርጌታ ስርሖም እንዲ። ዋ፣ ንዓኻ ከመን ኣይስራሕካን ኢልካ። እስኻስ ውሉድ እንዲኻ፣ እስኻስ ወደባት እንዲኻ፣ እስኻስ ወራሲ እንዲኻ፣ እስኽስ ወራሲት እንዲኺ። ንኹላህና እምበር ይግብኣና። ስለዚ እዛ ስራሕ ትብል ምኽንያት ስራሕ ኣለና። ኣምልኾ እውን ስራሕ እዩ፣ መንፈሳዊ ስራሕ እዩ ንደቂ እግዚኣብሄር። ስለዚ ኣምላኽ ንኹሉ ዝብላ ቃል እያ እዛ ሰዓበኒ። ኣምላኽ ንኹሉ ሰብ እዩ ዝብላ ዘሎ፣ ዋላ ንመሳርሕትኹም። ንሕና እንዳሓመቕና እምበር፣ እቲ ጽኒዕኹሞ ዘለኹም ኢንግሊሽ፣ እቲ ተጸኒዑ ዘሎ ዶች፣ እቲ ተጸኒዑ ዘሎ ቋንቋ ፍራንስ፣ ኩሉ እዚ እንተ ንጥቀመሉ ክንደይ ኣህዛብ ናብ ቤቱ ምመጹ። ኣምላኽ ኩሉ ሰብ ክስዕቦ ይደሊ። እዚ ባህጊ ኣምላኽ እዩ። ስለዚ ጃልብኦም ገዲፎም፣ እቲ መግፈፊ ሰኪዐቶም ገዲፎም፣ መርበቦም ገዲፎም፣ ኩሉ ነገር ገዲፎም ስዒቦሞ ማለት እዩ። ስለዚ እቲ ምስዓብ ገዲፍካ እዩ። እቲ ምስዓብ ገለ ሰባት ብስጋ ይስዕቡ፣ ብልቦም ግና ዘይስዕቡ። ኣብ ቤተ ክርስቲያን ብስግኦም ይመጹ፣ ብልቦም ግና ይወፁ። ብስጎም ይመፁ እዮም ኣብዚ ደው ይብሉ፣ ብልቦም ግን እንታይ ይወፁ። ስለዚ ከምዚ ዓይነት ጸገም ስለ ዘሎ ቤተ ክርስቲያን ኦ ሁየ ትብል። ኣብዚኣ ቅድሚ ቅዳሴ የንብቡልና ሓቂ። ንምንታይ ካህን ምእንታኻ ደኒኑ ክትልምን ትደሊ? ንስኻ እውን ወደባት ኢኻ። ደው በል ኣብዚ ተዛረብ ምስ ኣቦኻ። ገለ ነገራት ኣሎ ብኣኻ ዘይግበራ በቲ ካህን። ካብኡ ዝተረፈ ግን ዳይሬክት ተዛረብ ምስ ኣቦኻ። ንምንታይ ኩሉ ነገር ብሞግዚትነት ትደልዮ? ስለምንታይ ሰበይትኻ ቤተ ክርስቲያን ትመጽእ ንስኻ ዘይትመጽእ? ጆይን ኣካውንት ድዩ ዝበሃል እዚ ናይዚ ዓዲ? ጆይንት ትለዋ ድዩ? እወ፣ ጆይንት ኣካውንት። ሕራይ ጆይንት ኣካውንት የለን ሰማይ። ሰበይትኻ ትመጾ ንህይወትካ እዩ፣ እስኻ ትመጾ ንህይወትካ እዩ። ስለምንታይ? ኣምላኽና ናይ ፍቓድ ኣምላኽ እዩ። ስለዚ እዛ ሰዓበኒ ትብል ዘላ ንኻልኦት ዘይኮነት ንነፍሲ ኦርቶዶክሳዊ ሰብ እዩ። ቀደም መምህር ፊዚክስ እንታይ ይብለና ነይሩ? "Don't be physically here and mentally outside." ብኣካለ ስጋ ኣብ ዘለሃሊኻ ብሓሳብካ ደገይ ትውፈር፣ ምሳይ ሃሉ። ስለዚ ኣምላኽ ከም ወላዲ ኩሉ ግዜ ምስኡ ክንህሉ እዩ ዝደልየና። ዝገርም እኮ እዩ። ንጉሰ ነገስት፣ ፈጣሪ ሰማይን ምድርን ሲ በቃ ኩሉ ግዜ ምሳይ ኩን ክብለካ ከሎስ ኣብ ዝኾነ ግዜ ክትዛረበኒ ትኽእል ኢኻ። ኣብ ዝኾነ ግዜ እሞ ኣብዛ ዓዲ ወሊድካ ዓቢኻ እውን ኣብ ዝኾነ ግዜ ክትዛረቦም ኣይትኽእልን ኢኻ። ንዝወለድካዮም ናይ ዕረፍቲ ግዜ እዩ፣ መደቀሲ ኣለኹ፣ ይትረብሸኒ ተይልካ ኣርባዕተ ነጥቢ። ካብኡ ኣየግድዶ፣ ብኡ ይሕልፎ፣ ካብዚ ኣይፃን ዓይነይ ክሪኦ ኢልካ ትምህለል፣ በእንተ ማርያም ትብል ማለት እዩ። ሕጂ ኣምላኽ ዝኣክል ግን ዘሕለፍናሉ ዘየብልና እሞ መድሓኒት እሞ ፈውሲ ንሱ ኩሉ ግዜ ክንዛረቦ ይደሊ። ሉቃስ 10:27 ንሱ ኸዓ ንእግዚኣብሔር ኣምላኽካ ብምሉእ ልብኻን ብኩሉ ነፍስኻን ብኩሉ ሓይልኻን ብኩሉ ሓሳብካን ሰዓቦ ይብል። እግዚኣብሔር ሲ በዚ እዩ ክንስዕቦ ዝደሊ ማለት እዩ። ካብ ዝሰራሕናዮ ሓሙሽተ ሰንበት ኣብ ኪርና ኣብ ሻድሻይ ሰንበት መጺና ሞባእ ስለ ዘውደቕና ዘይኮነ ዝደሊ ዘሎ፣ ልብና እዩ ዝደሊ ዘሎ። ኣፍና ከተመስግኖ፣ ኣዒንትና ክጥምትኦ፣ ኣእዳውና ንምስጋንኡ ክለዓላ፣ ክዝርግሓ፣ ኣብራኽና ንኽብሪ ስሙ ክሰግዳ። እዚ እዩ ዝደሊ ዘሎ ማለት እዩ እግዚኣብሔር። ከምኡ እውን ሃዋርያ ጴጥሮስ እንታይ ኢልዎ? "ኩሉ ሓዲግና ስዒብናካ፣ ኩሉ ሓዲግና።" ሕጂ እቶም ዝሰዓብዎ እንዲና ንፅብፅብ ዘለና። "ኩሉ ሓዲግና ስዒብናካ።" ስለዚ ኩሉ ሓዲግካ እዩ ዝሰዓብ። ንሕና ግን እንታይ ንገብር ኣለና? ዓረብ እንታይ ይብሉ? "ሰዓሊ ገልበክ ወሰዓሊ ረበክ፣ ሰዓት ንኣምላኽካ፣ ሰዓት ንልብኻ" ብሉ። ሕጂ ከምኡ እውን ኣይገበርናን ማለት እየ። ኩሉ ንልብና፣ ንሓሳባት ስጋዊ ትምኒታትና ንነብር፣ ንነብር፣ ንነብር ጸኒሕና፣ ደሓር ክብረ በዓል ኣሎ ምስ በሉና፣ ናይ ኣደይ ማርያም፣ ናይ ኣቡነ ኣረጋዊ፣ ናይ መድኃኔ ዓለም፣ ሽዑ ኩሉ ዘሎ ጻዕዳ ክዳን ተኸዲንካ መጺእኻ ደው ኢልካ፣ "ንሕና ኦርቶዶክስ ኢና፣ ንዓና ዝመስል የለን፣ ከም ናይ ዓድና ኦርቶዶክስ የለን፣ ኣብቶም ኦርቶዶክስ እቲኦም ጎደሎ ኣሎ፣ እቲኦም ጎባጣት እዮም፣ እቲኦም ሓፀርቲ እዮም፣ ንሕና ኢና ነዋሕቲ እባ፣ ንሕና እባ" ክትብል፣ እዚ ኩሉ ድኻም። ኣምላኽ ካብ ከምዚ ዝመሰለ ድኻም የድሕነና። ኣሜን ደይ ትብሉ? ሳን ኣሜን ይሓልፍ ምርቓ እኮ እዩ። ኣሜን ከዓ ክንለምዶ ኣለና፣ ባይዘወይ ክንለምዶ ኣለና። ምክንያቱ ኣብ ቤተ ክርስቲያን ኣሜን እንድሕር ዘይልና፣ ጽባሕ ደቅና ኣብ ካልእ ኣዳራሻት ከይዶም ኣሜን ክብሉ ተሰሚዖሞም ከይክስዕብዎም እዮም። እቲ ኣሜን ንሕና ዋናታቱ ምዃንና ብተግባር ንደቅና ክነርእዮም ኣለና። ዕብስ ክንብል የብልናን። እቲ ዕብስ ክብል ዘለዎ ከምዚ ኸማይ ሓጢኣተኛታት ክሓሚ ዝውዕል፣ ክሽምጥጥ ዝውዕል፣ ክጻረፍ ዝውዕል፣ እሱ ኣብኣ እያ ስቕ ትበሃል እምበር፣ ኣብ ናይ ጎይታ ስቕ የለን። እዞም ደቀይ፣ ዓው ኢልና እኳ ሰማይ እንድዩ ዓዱ፣ ናብኡ ከም ዝበጽሕ ጌርና፣ እቲ ድምጽናስ ናብኡ። ኣቦና ኣብርሃም ከምኡ ሰዓበኒ ተባሂሉ፣ ቤቱን ቤት ኣቦኡን ሓዲጉ ንኣምላኽ እንታይ ገይርዎ? ስዒብዎ። ኣብ ዘፍጥረት 12:1 እንታይ ይብል? እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። እዚኣ ሰዓበኒ እያ። እንታይ እንታይ ግደፍ ኢልዎ? ምድርኻን ኣዝማድካን እንዳቦኻን። እዚአን ተን ኩለን ምስ ኣምላኽ ዘባትኻና እየን። ርስትና፣ መሬትና፣ እዞም ከምዚኦም ውረሮም፣ ቅተሎም። ሕጂ ኣይትቕተል ከኣ ቃል ኣምላኽ፣ ሻድሻይ ትእዛዝ ከኣ ኣይትቕተል። ክርስትያን ቅተል ክብል ኣይግባእን እዩ። ሕጊ ፈሪሑ፣ ፖሊስ ፈሪሑ፣ ማእሰርቲ ፈሪሑ ዘይኮነሲ፣ ወዲ ኣምላኽ ስለ ዝኾነ ጥራይ። ስለዚ እቲ ክንሓድጎ ዘለና ከም ክርስትያን፣ ኣብ ኦሪት ዝተገብረ እየ ዝነግረኩም ዘለኹ። እዚ ኣብ ሓድሽ ኪዳን እሞ ካልእ ነገር እዩ ማለት እዩ፣ ዝበለጸ እዩ። ኣብ ኦሪት ግን ኣቦና ኣብርሃም በቃ ምድሩን ኣዝማዱን እንዳቦኡን ገዲፉ ናብታ ኣምላኽ ዘርእዮ ምድሪ ወጸ። ካልእ ሃዋርያት ኩሉ ሓዲጎም ስዒቦሞ ማለት እዩ። ብምልኦም ሃዋርያት። ስለዚ ኣብቲ ቅዳሴ ሃዋርያት ክቕደስ ከሎ፣ ኣብቲ ዲያቆን ኣለኻ ዶ? ኣብቲ ሰራዊት መወዳእታ ቅዳሴ ሃዋርያት ተኾይኑ፣ ሓንቲ ኣላ ፍልይቲ ትገብራ ማለት እዩ። ኣበይ እያ ትፍለ ማለት እዩ? ሃዋርያት ተለዉ ኣሰሩ። በቃ ሃዋርያት እንታይ ገይሮም? ኣሰሩ ተኸቲሎም። ኣይገርመኩምን? በቃ ሕጂ ኩላህና ከምኡ ክንብል ከለና ሲ፣ እዚኣ እኮ እያ እታ ኣቡነ እንጦንዮስ ኣቦና ዝበልዎ። ሃዋርያት ምንጋር እዩ ስርሖም፣ ኣነ ኸኣ ናይ ዘመን እዚ ሃዋርያ እየ። እግዚኣብሔር ይመስገን። ሕጅስ ንተሓጎስ፣ ሕጅስ ንተሓጎስ። በቃ ናይ ሓዘን ግዜ ይእኸል። ኣቦና ጅግና እዮም። እቲ ጅግንነት ኣርእዮምና እዮም ብተግባር፣ ብኣካል፣ ትዕግስቶም፣ ኩሉ ነገር። ስለዚ እዚ እዩ እቲ ምስዓብ። ህያው ኣብነት ናይ ዘመንና ኣቡነ እንጦንዮስ። ከምኦም ዝመሰሉ ብዙሓት ማለት እዩ። ቅድሚኦምን ድሕሪኦምን ስዒቦም ዘለዉ። ሎሚ ዝኽሪ 2 ዓመት እዩ ቀንዩ ናይ ኣባታችን፣ ናይ ደብረ ድማህ እንዳ ኣቡነ መርቆሪዎስ ኣበምኔት፣ ብኣሰቃቒ ዝኾነ መገዲ ኣብ መንደፈራ ተቐቲሎም። ካብ ብሉጻት ስድራ፣ ካብ ክቡራት ዘመድ፣ ኣብ ጸዓዘጋ፣ ኣብ ምድሪ ሓማሴን፣ ኣብ ዞባ ማእከል፣ ኣብ ማእከል እዛ ቅድስቲ ሃገር ኤርትራ ተወሊዶም፣ ግን ንምሕረት ይግበረላ ነታ ምድሪ ብኸምዚ ሓሊፎም። ስለዚ እዚኦም እዮም እቶም ሰማእታት ንኣምላኽ ዝስዕብዎ። እዚኦም እዮም። ሕጂ ካብ ሕጂ ንደሓር ኣነ ካብቶም ዝጉህዩ ሰባት እንድየ ነይረ። ሕጂ ግን እንታይ ክብል ደልየ ኣለኹ? በቃ ጀጋኑ ኣቦታት ከም ዘለዉና፣ ኣሰሮም ክንስዕብ ከም ዘለና ኣብዚ ከነተኩር። ስለዚ ንኣምላኽ ክትስዕብ ክልተ ነገራት የድልየኻ። ብዛዕባ ዝሰዓቡ ነጊርና፣ ቁጽሪ 1። ቁጽሪ 2፣ ንኣምላኽ ክስዕብ እንታይ ክገብር ኣለኒ? ክልተ ነገራት የድልያኒ። እታ ሓንቲ ብኣምላኽ ክትኣምን ኣለካ፣ ኩሉ ኣብ ምድሪ ዘሎ ከንቱ ምዃኑ ከተረጋግጽ ኣለካ። ስለዚ እዮም ከዓ እቶም ቀዳሞት ስዒቦሞ ማለት እዩ። እዚኣ እታ ምስጢር። ሓቀይ ገለ ኣለኩም እዞም ሰብ ሞያስ ቀልጢፎም ምስጢር ሞይኦም ኣይህቡን እዮም። ምሽ ሓቀይ ዶ? በዓል ኣቦይ መርጌታ ሰመረ ኣብዚ ብሩኻት ረኺብና እምበር እቶም ዓበይቲ መራጊት ናይ ቀደም እታ ምስጢር ኣይነግሩኻን እዮም። ከምኡ በላ እዮም ዝብሉኻ። እዚ እዩ ምልክታ፣ እዚ ቀልጢፎም ኣይነግሩኻን እዮም። ምኽንያቱ ተነጊሮም ከዓ ኣብቲ ጎኖም ከዓ ማዕሪኦም ክትኸውን ኢኻ ማለት እዩ። ሕጂ እዚኣ ኣላ ምስጢር ሞያ። ሓቀይ ዶ? ኣዴና መን እዩ እሞ ስመን ዘን ክብርቲ ወላዲተን? ኣደይ ሮማ ሕጂ ብርኽቲ ስለ ዝኾና ንኹሉ ነግሮ እምበር፣ ተን ገለ ኣዴታት እንታይ እቲ ኩሉ እዩ ሕምባሻ ክጸቢቑ ፍኹስ ኢሉ ጸቢቑ ገለ ተለና፣ ዋ ከምኡ ወሪድኒ እንታይ ወይ ክንደይ እትየናሉ ኣለዋ። ሕጂ ከይዳ ከየለወት ግዝ ኣቢለን ከየእትዋሉ። ዋ ናይ ሮማ ጥራይ ጥዑም እንዳተባህለ ክነብር በቃ ምስጢረን ዕቃ። ኣደይ ሮማ ግን ብርኽቲ እየን፣ ኩሉ ግዜ እየን ዝነግራ። ሕጂ ስለዚ ሰማእታት ኣኽሊል ሰማእትነት ዝረኸቡ ምስጢር ምስውኦም እንታይ እዩ? ብምሉእ ልቦም ኣፍቂሮሞ፣ ብእምነት ንኣምላኽ ኣሚኖሞ፣ ዓለምን ኣብ ዓለምን ዘሎ ናይ ኮንትነት ኮንቱ ምዃኑ ስለ ዝፈለጡ እዮም። እግዚኣብሔር ይመስገን። ትማሊ ትማሊ ደቂ እዛ ክብርቲ ሃገር፣ ደቂ እዛ ክብርቲ እምነት ኦርቶዶክስ ኤርትራ ፍርቂ ጉዕዞኦም ምስ ሸፈኑ ኣብ ሃገረ ሊብያ ምስኦም 40 ተሪፎም። ምስኦም 40 ኣይ ደሓን ሕራይ ኢልና ደሓር ኣብ ሃይማኖትና ንቕጽል ኢሎም ተሪፎም። እቶም ፍርቂ ግን ኖ ወይ፣ ዋላ ሓንቲ ደቂቕ ትኹኑ ንክርስቶስ ኣይንኽሕዶና፣ ንሕና ክርስትያን ኢና ኢሎም። ኣይ መራጊት፣ ኣይ ሊቃውንቲ ናይ ዜማ፣ ኣይ ምሩቓት ናይ መጽሓፍ፣ ኣይ ዛቑኖት፣ ኣይ ገለ፣ ንኹላህና በሊጾምና ከይዶም። ኣምላኽ ኣብቲ ዝኣትዉ ክንኣቱ ይርዳኣና። ስለዚ በቃ ንምንታይ እቲ ሙሉእ ፍቕርዎም ነይሩ። ኩሎም ካብ ዝተፈላለዩ ዓድታት እዮም፣ ግን ኣብ ዓዲ ቦም ሓደ ተሲኡ ኮፍ ዘበሎም ኣይነበረን። ብመሰረቱ ዓብዮም እኳ ኮፍ ከየብልዎም ንኣሽቱ እዮም ነይሮም፣ ደቂ ዒስራታት እዮም። ሕጂ ኮፍ ዘበሎም የለን። ክንዲ ዲያቆን ኩስቶ ዝጠመቶም የለን። ዋላ ሓደ ዜና ዝገብረሎም ሰብ ኣይነበረን ኣብ ዓዶም፣ ተራ ሰባት እዮም ነይሮም። ንሶምን ኣምላኽን ግን ግደፍዎ ካልእ ነገር በቃ። ንኣምላኽሲ ብሓቂ የፍቅርዎ ጸኒሖም። ነዛ ዓለምሲ ዋጋ ከም ዘየብላ ንሕና ንሰብኽ፣ በዓል ኣነ ንሰብኽ፣ ንሶም ብተግባር ፈልጥዋ ነይሮም። ዋጋ ከም ዘየብላ። እዚ እቲ ምስጢር ምስዓብ ማለት እዩ። ኣብ ዓለም ዘሎ ግዝያውን ሓላፍን ኮንቱን ምዃኑን ተዘይኣሚንካ ንኣምላኽ ክትስዕቦ ኣይከኣልን እዩ ማለት እዩ። ነቲ ነፍስኻ ትብሎ ኢኻ ትስዕብ። ነቲ ነፍስኻ ትብሎ። ነፍሲ መቸስ እንዳተምሃርና ኢና ንነብር። ኣብዚ ቀረባ እዋን እዩ በሪህለይ እምበር፣ እዝስ ፈታዊ ነፍሲ እዩ ክበሃል ከሎ ኣይትወሓጠለይን እያ ነይራ እታ ትግርኛ። ዋ ነፍሱ ዝፈቱ ደኣ ይጸውም ይጽሊ የብል እምበር፣ እዚ ደኣ ስቕ ኢሉ ጾም ከይጸመ ጾም ክኽፈት እንቋዕ ጾመ ልጓም ፈትሓልኩም እብል። ንሕና ኸዋ ብቐደምካ ፍቱሕ መዓስ ከተዓጺኻ ወሪድካ ኣልዕል ቢልካ እዚ ትግርኛ ከተሕምሞ፣ እታ ጾም 40 ኣሕሚምካ ስታ ትግርኛ ኸዓ ከተሕምማ ንብል። ሕጂ ሓቂ ተረኣኽዎ ዝቐረባ እዋን ግን፣ እቲ ኣብ ቋንቋ ዓረብሲ እንታይ ይብል? النفس من كلمة النفس ይብሉ። ሕጂ ንኣብነት ጥንስቲ ምሽ ዝደልየ ቃሒልኒ ገለ መለ ገለ ትብል። ሕጂ እዚ ካበይ እዩ? ካብታ ነፍሲ። እታ ነፍሲ እያ ትደሊ። ሓጢኣት ቅድሚ ምግባርናስ ነፍስና እያ ትደልዮ። ስለዚ ንሰብ ክንወቕዖ ሕነ ክንፈዲ ምድላይና ነፍስና እያ ትደልዮ ቅድሚ እቲ ተግባር። ማይ ምስ ደለኹ ኢደይ ወሲላ ብኬሪ ከተልዕል ትርእይዋ ማለት እዩ። ስለዚ እታ ነፍሲ ንኣምላኽ ምስ ደለየት ከኣ እታ እግሪ ንቤት ኣምላኽ ክትኸይድ ትርእይዋ። እታ መኪና ናብ እንዳ መድሃኔ ኣለም ገጻ ተቓኒዓ ትርእይዋ። ስለዚ እንታይ እዩ? እታ ነፍሲ ትደልዮ ኩሉ ሓደጋ እዩ። ኣምላኽ ዘየብሉ ድልየት፣ ኣምላኽ ዘይከብረሉ ድልየት ናይ ነፍሲ እቲ ዝበዝሐ ሓደጋ እዩ፣ ኩሉ ሓደጋ እዩ። ስለዚ ስምዒት ስጋ፣ መስተ፣ ኣውደ ኣመት እንድዩ ንስተ ንስከር። ምስ ዘይሰበይትኻ ምዛር። መንእሰይና፣ እቶም ብርሑቕ ትከታተሉና ፍቑራት ደቅና፣ ነብስኹም መርምሩ። መኪናኹም ናበይ ትኸይድ? ሰበይትኻ ኣይረኣየትካን ክትኸውን ትኽእል እያ። ኣብ ስራሕ ከም ዘለኻ ኣሚናትካ ክትኸውን ትኽእል እያ። ንስኻ ግን ኣበይ ኣለኻ? ኣምላኽ ዘይሪኦ ቦታ ኣሎ ድዩ? ኣምላኽ ዘይርከቦ ቦታ ኣሎ ድዩ? ስለዚ እንዳ ጠላዕ ዝሓድሩ ደቅና ብዙሓት እዮም። ኣምላኽ ሎሚ ኣብ ዝሃለኹም ሃልዉ እግዚኣብሔር ሰዓበኒ ይብለካ ኣሎ። ንግልኻ ሰዓበኒ። ዝተፈላለየ ሓጢኣት ኣብ ኢንተርኔት፣ እዚ እውን እታ ነፍሲ ትደልዮ ዘላ ሕማቕ ድልየት እዩ። ኣምላኽ ንኹሎም መንእሰያት ደቅና ሰዓበኒ። እቲ ዝገርምሲ ኣብ ገለ ገዛውቲ እንድሕር ከይድካስ እቲ ኣቦ ኣትዩ ቲቪ ይኸፍት። እታ ኣደ ኸኣ እቲ ዓይነት ፖለቲካ፣ እቲ ዓይነት ዜና እቲ ስለ ዘይትደልዮ ኸኣ፣ ዋ፣ እሳ ኸኣ ዝኾነ ዋላ ናይ ክሽነ ንበሎ ኬክ ክትሰርሕ ኢላ ገለ ኸኣ ሞባይላ ትኸፍት። እቶም ቆልዑት ከኣ መፍተቶም፣ እሶም ከኣ ሞባይላቶም ይኸፍቱ። ሕጂ እንታይ ኮይኑ ማለት እዩ? እቲ ዝምድና ናይ ስድራ እንዳላሕለሐ ኸይዱ። ስለዚ ደቅና ኣብ ደገ ኣዕሩኽ ከናድዮም፣ ኣብ ደገ ዝሓቕፍዎም ጸኒሖም ዘታልልዎም ሰባት ክጽግዑ እዮም። እዚ ኩሉ ንኣምላኽ ዘይምድላይና። ይሰርሕ እንድየ ዘለኹ፣ ድሌታትኪ ከማልእ፣ ድሌታት ዞም ቆልዑ፣ ኮፍ ክትብሊ ስለ ደልየኪ እኮ እየ፣ ከተዕርፊ ስለ ደልየኪ፣ ኮፍ ኢልኪ ከቢርኪ ነቢርኪ እየ ዝደልየኪ። ናይ ሓቂ ድዩ እዚ ኩሉ? እንድዒ። እቲ 90 ሚእታዊት ጥዑይ ክኸውን ይኽእል እዩ፣ እቲ 10 ሚእታዊት ግን መገዲ ጸጋም ዝወስድ ተንኮል ከይህልዎ ውዲት ሰይጣን ኣብኡ። ስለዚ ፖለቲካ ልዕሊ ዓቐን። ሰባት 5 ሰዓት፣ 4 ሰዓት ዝኸውን ንሓደ ሾው ይርእዩ ማለት እዩ፣ ብዘየገድስ ነቲ ዝኣምንሉ መርገጽ። ኣይትርአ ኣይኮነን፣ ደሃይ ሃገርካ ይሃልኻ ኣይኮነን፣ ዜና ኣይትስማዕ ኣይኮነን፣ ግን ንመንፈሳውነትካ ይዕብልሎ እንድሕር ኣልዩ እግዚኣብሔር ሕጂ እውን ሰዓበኒ ይብለካ ኣሎ። እቲ ግዜ ዝሃብኩኻ ኣነ እየ፣ ካብ ኣፍሪቃ ናብዚ ዘምጻእኩኻ ኣነ እየ፣ ህይወት ዝሃብኩኻ ኣነ እየ፣ መዛንኻ ኣብ መገዲ ዝተረፉ ብኣይ ስለ ዘይተፈቕዶም እዩ። ንዓኻ ፈቒደልካ ኣለኹ፣ ሕጂ ሰዓበኒ ይብል ኣሎ እግዚኣብሔር። ክገርመኩምሲ፣ ገለ ሰባት ዓቐን ዘየብሉ ፍቕሪ ናይ ስፖርት ዘለዎም ኣለዉ። በቃ ዋላ ካብ ቤተ ክርስቲያን ዝጎዩ ኣለዉ፣ እታ ኩዕሶ ከይትሓልፎም ይደግምዋ፣ ከምዚ ጥዑም ስዋ፣ ካልኣይ ዋንጫ፣ ካልኣይ ግዜ ይደግምዋ። ብዛዕባኣ ኮፍ ኢሎም የዕልሉ። እዚ ጌጋ ኣይኮነን። ስፖርት ብመጽሓፍ ቅዱስ ድጉፍ እዩ። እንተኾነ ግን እቲ ብስፖርት ተህልኾ ግዜኻ እንድሕር ደኣ በዚሑ፣ ንኣምላኽ ከኣ ግዜ ዘይብልካ ኮይኑ፣ ሕጂ እውን እግዚኣብሔር ነዚ ኣመሓይሽካ ሰዓበኒ። ምኽንያቱ ጽባሕሲ እቶም ንስፖርት ዘካይዱ ዘለዉ ሰባት፣ እቶም ተጻወትትን እቶም ኣሰልጠንትን ዘለኣለማዊ ህይወት ኣየውሕሱልካን እዮም። ብመጠን ክትሪኦም ከኣ ይግባእ እዩ። ኩሉ ፍቕርኻ ግን ንኣምላኽ ዝግባእ ንስፖርት እንድሕር ኮይኑ ግን፣ እዚኣ ሓደጋ እያ ማለት እዩ። ስለዚ እታ ሳልሰይትን ናይ መጠረሻን፣ ንኣምላኽ እንትርፎ ኣብ ሓንቲ ብኹሉ እየ ዝስዕቦ ክብል ይኽእል እዩ ሓደ ሰብ። ንኣምላኽሲ እንትርፎ ኣብ ሓንቲ ኣብ ኩሉ ይስዕቦ እየ ክብለና ይኽእል እዩ። እዚኣ ግን ሓደገኛ እያ። እንታይ ኣላታ ማለት እዩ? እታ ሓንቲ ንኹሉ ከተዕንዎ ትኽእል እያ። ሕጂ ንኣብነትሲ ሰብኣየይሲ ክትብለና ትኽእል እያ። ኣብ ኩሉ ነገሩ ጽቡቕ እዩ። ጥራይ እዛ ቤተ ክርስቲያን እዩ ዘይፈቱ እምበር፣ ካልእ ነገሩሲ ኣስቤዝኡ ሙሉእ፣ ነደይ የኽብራ፣ በቃ ብመኪና ኣብጽሓ፣ ዋላ ብመኪና ገዲፉስ ሓንጊሩ ዘየብጽሓ። ኣዴኺ ብኣውቶቡስ ከይዳ ንስኽን ንሱን መንግስቲ ኣምላኽ ክትኸዱ ንኣምላኽ ክትስዕቡ ይሓይሽ። ብጣዕሚ እዩ ንማማ ዘኽብራ። ሓደ ሓደ ግዜ ኣምላኽ ደኣ ጥበቡ ግለጸልና እምበር፣ ሰይጣን እውን በቲ ዝርድኣና ምድራዊ ጥበብ እዩ ኣብ ገዛና ዝኣቱ። ስለዚ ነደይ ኣኽቢሩ ንዓይ ካብ ንስሓን ቁርባንን እንድሕር ደኣ ዝኽልክለኒ ሃልዩ ሓደጋ እዩ። እዚ እውን ክሕሰበሉ ክኽእል ኣለዎ። እታ ሰዓበኒ ትብል ቃል፣ እታ ኣብ ሓንቲ ጥራይ ንብላ ዘለና፣ እታ ሓንቲ ንኹሉ ትዕኑ። ሓንቲ መስኮት እንዶ ከፊትካ ኺድ ንሓደ ትሪፕ። ገለ ነገር ዓንዩ ክጸንሓካ እዩ ገዛኻ፣ ሓቀይ? ምኽንያቱ እቲ ዛሕሊ ገለ ነገራት ዓንዩ ክጸንሓካ እዩ። ማዕጾ እንዶ ሓንቲ ማዕጾ ጥራይ ከፊትካ ኺድ፣ ማይ እንተሃሪሙ እቲ ገዛ ተቢሉ ኣቑሑት ተባላሽዩ ክጸንሓካ እዩ። ስለዚ እታ ሓንቲ ትበሃል ሓንቲ ኸፋት እሳ ሓደጋ እያ። ስለዚ እግዚኣብሄር ክንስዕቦ ይደሊ። ንሱ ኸኣ ንእግዚኣብሄር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ። ሕጂ ስለዚ እታ ብኹሉ ትበሃል ዘላ ንኣምላኽ እያ። እዚ ኸኣ ዓስቡ እንታይ እዩ? እቲ ዘለኣለማዊ ህይወት። ንኣብነት ሳውል ካብ ስልጣን ዘለዎ ኣሳጓጒ ቤተ ክርስቲያን ናብ ብዘንቢል ገይሮም ዘህድምዎ ሰብ ተቐይሩ። ንኣምላኽ ምስ ሰዓበ። ሕጂ እዚ እቲ ዝድለ ዘሎ። እቲ ዝድለ ዘሎ ምድራዊ ዓወታት ጨቢጥና ሰማያዊ ጉዕዞ ከይተጓዓዝና ሞት ከየርክበና። ንክርስቶስ ምእንቲ ክንረብሕ ይብል ሽዑ ሃዋርያ ጳውሎስ፣ ንኹሉ ክሳራ ከም ጓሓፍ ቆጸርክዎ። እዚኣ ጽብቕቲ እያ። حسبت كل شيء نفاية لكي أربح المسيح ይብል ኣብቲ ቋንቋ ዓረብ። ሕጂ እንታይ እዩ? ሓደ ሓደ ግዜ ሲ ኩሉ ነገር ጓሓፍ እንድሕር ቆጺርካዮስ ናይ ንዕቐት ዘረባ ዶ ኣይመስልን? እቲ ጓሓፍ ምቑጻርካ፣ ነዚ ምድራዊ ነገር ከ ጓሓፍ ምቑጻርካስ እንታይ የርብሓካ? እስኺ፣ ንስኻ፣ ኣነ ኣብ ቤት ኣምላኽ ዝተተኸልና መንፈሳዊት ገረብ ወይ ፈልሲ እንተኾይና፣ ተኽሊ እንተኾይና፣ ይቕረታ፣ ፈልሲ እንተኾይና፣ እቲ ርስሓት ንዓና ምግቢ እዩ። ምኽንያቱ ኩሉ ርስሓት ዘበለ ዝረገፈ ቆጽሊ፣ ሓቀይ፣ ፋንድያ፣ ሓቀይ፣ ኣምጺእኻ ድኹዒ እንታይ ይገብር ማለት እዩ? ፈርቲላይዜሽን ፕሮሰስ ነቲ ምድሪ የሀፍትሞ፣ ሽዑ ይምግባ ነታ ገረብ። እቲ ንኹሉ ነገር ኣብ ዓለም ዘሎ ምእንቲ ክርስቶስ ኢልካ ከም ጓሓፍ ምቑጻርካ፣ እዚ ንመንፈሳዊ ዕብየትካን ንክርስቶስ ምስዓብካን የሐይሎ ማለት እዩ። ይቕረታ፣ 2 ደቂቕ፣ ሓንቲ ራብዐይቲ ኣላትና ናይ መጠረሻ። እቲ ዝገርም፣ ነዚ ጻውዒት እዚ ዝቕበልዎ ኣለዉ፣ ዝነጽግዎ ኣለዉ፣ ዘጻንሕዎ ኣለዉ። ሕጂ ካብዛ ትምህርቲ እንታይ ኢና ክንመሃር? መን እየ ኣነ? ነዚ ጻውዒት እዚ ቀጥታ ዝቕበሎ ሰብ ድየስ ወይ ምስቶም ዝነጽግዎ ድየ ወይ ምስቶም ዘጻንሕዎ? ንኣብነት ዝተቐበልዎ ኣለዉ ከም ሃዋርያት ስዒቦም። ክልተ፣ ዝነጸግዎ ኣለዉ ከምቲ ሃፍታም መንእሰይ። እቲ ሃፍታም መንእሰይ ነጺግዎ። ኣይገርምን? ኩሉ ዘለካ ሸጥካ ንድኻታት ሂብካ ንዓ ሰዓበኒ ምስ በሎ፣ እናሓዘነ ኸደ እዩ ዝብለና። ኣዝዩ ሃፍታም ስለ ዝነበረሲ፣ በቃስ ንብረቱ ካብቲ ንብረት ክፍለ ስለ ዘይደለየ፣ እንታይ ኮይኑ ማለት እዩ? እናሓዘነ ኸይዱ። ንጎይታ ህይወት፣ በቃ ንጎይታ ህይወትሲ ረኺብዎ እንከሎ ገዲፍዎ ኸይዱ። ኣይገርመኩምን? ካብ ኣፍ እቲ መድሓኒት፣ ካብ ኣፍ እቲ ንጉስ ሰዓበኒ ዝብል ቃል ሰሚዑ እናሃለወ ጠንጢንዎ ኸይዱ። እናሓዘነ ኸኣ ኸይዱ ንዕኡ ንምግዳፉ። ንሕና ኸኣ ከምኡ ኢና ንገብር። ወንጌል ክንበብ ከሎ፣ መን ይዛረብ? ኣባ ኪሮስ? መን? ሓግዙና እባ። ወንጌል ክንበብ ከሎስ መን ይዛረብ? እግዚኣብሔር። ሓቀይ? እቲ ቃል ናይ መን ድዩ? ናይ እግዚኣብሔር። እግዚኣብሔር እኮ ይዛረብ ዘሎ። ሕጂ ስለዚ ኣብዚ ክገርመኩም፣ ኣብዚ ቤተ ክርስቲያን ካብ ዝረኣኽዎ ብዙሕ እንዲ ዝሐጉስ ዘሎ ኣብዚ እንዳ መድኃኔ ዓለም፣ ነዚ ይመልኣሉ፣ ነቶም ተረፉ ኸዓ ነዚ ክፈልጡን ልቦም በሪሁ ነቲ ሓቂ ክስዕቡን የብቅዓዮም። ሓደ ካብዚ ቤተ ክርስቲያን ዝረኣኽዎ፣ ኣብ ዓድና ብተለምዶ ወንጌል ናበይ ይንበብ? ቀሺ ናብዚ እንዳጠመተ ኣንብቡ፣ ሓቀይ? ሕቖ ሂብና። ኣብዚ ቤተ ክርስቲያን ግን ናበይ ይጥምቱ ኣቦታትና? ናባና፣ ናብ ህዝቢ የንብቡ። እዚ እዩ ትኹና። ምኽንያቱ እቲ ካህን እንታይ እዩ? ወኪል ናይ መን እዩ? ናይ እግዚኣብሔር እዩ። ሰላም ለኩልኩም ክብለና ከሎ ናይ ኣምላኽ ሰላም እዩ ዝበና፣ ናቱ ይኮነን። ስለዚ ናባና ጥምት። እቲ ዝዛረብ ዘሎ ክርስቶስ ኣምላኽና፣ እቲ ነምልኾ ኣምላኽ ጣዖት ኣይኮነን። ይዛረብ እዩ፣ ቃል ኣለዎ። ስለዚ ንህዝቡ ክዛረብ እንድሕር ኮይኑ እንታይ ይገብር? ወፂኡ እቲ ካህን ንኣምላኽ ወኪሉ ንዓና እንዳረኣየ ይዛረበና። ምኽንያቱ ኣምላኽ ዕቡይ ኣይኮነን ምእንቲ ሕቑኡ ክበና። ንዓና እዩ ከዓ፣ ንዓኹም ይዛረብ ዘሎ። ስለዚ ናባኹም ክጥምት ኣለዎ እቲ ካህን። ኣብ ዓድና እውን ከም ጽቡቕ ልማድን ባህልን ከምዚ ኢልካ ከለኻ እንድሕር ሓደ ሰብ ጋሻ ተጸንቢርካ በዚ ኢሉ ወንበርካ ትስሕብ፣ ምሽ? ተእትዎ፣ ሕቖኻስ ኣይትህቦን ኢኻ፣ ሕቖኻ ይወሃብኒ። ሕጂ ግን ንምንታይ ሕቖ ይህበዮ ኣለኹ ነቲ መቕደስ? ምኽንያቱ ናቱ ቃል ወኪለ እየ ዝዛረብ ዘለኹ። ስለዚ በዚ መሰረት እንታይ ኢና ክንብል ደሊና? ኣብዚ ወንጌል ክንበብ ከሎ ንዓኺ፣ ንዓይ፣ ንዓኻ እዩ። ኣምላኽ እዩ ዝዛረብ ዘሎ ማለት እዩ። ስለዚ ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣለዎ ብለና። በዚ እቲና በዚ ነውፅኦ ናብ ልማድና ንምለስ ማለት እዩ። ስለዚ እቶም ከይቆረብና ንወፅእ ዘለና ሰባት ክርስቶስ ሕጂ እውን ሰዓበኒ ይብል ኣሎ ማለት እዩ። ነቶም ርሒቖም ዘይመፁ ዘለዉ ምፁ ብሎም ኣሎ። ነቶም መፂና ከይተቐበልና ንኸይድ ዘለና ነቦ ቀሺ ክስቶ ንፈትዎ፣ ንፉዕ ኢልና ንንእዶ፣ ግን ንስሓ ኣቲና ዘይንፈልጥ ሰባት ግን ሕጂ እውን ንንስሓ ሰዓቡኒ ይብል ኣሎ። ስለዚ ከምቲ ሃፍታም ዝነጸግዎ ኣለዉ፣ ከምኡ ከይንኸውን ኣብዚኣ ክንጥንቀቕ የድልየና። እታ ናይ መጠረሻ ክፋላ ዘባኹርዎ ኣለዉ። ኣምላኽ ኣጽንሓና እምበር ከነርክበሉ ኢና ይብለካ ነቲ ቁርባን፣ ነቲ ንስሓ። ሓንቲ መዓልቲ ሰብኣይ ኣብ ገዛ መጺኡ ስዕረት ከሎ፣ እንድሕር ደኣ እታ ናይ ትማሊ ጸብሒ ጸኒሓቶ የጉረምርም፣ የዕረምርም። ኩሉ ግዜ ስጋ ደሊ፣ ኩሉ ግዜ ሓድሽ ጸብሒ ደሊ፣ ኩሉ ግዜ ዝሞቐ ይደሊ። ሓንቲ መዓልቲ ግን ኣምላኽ ባህ ክብሎ ኢሉ ስጋ ኣምላኽ ከይበልዐ ክነብር ግን ዝሓደጋ እዩ። ንንዓመታ ክነርክበሉ ኣብ ዓድና። እዋ፣ ኣብዚ ቤተ ክርስቲያን እዚ ቆልዓኻ ተጠምቕ ወደይ ክርስቲያን ኮይኑ ትብል። ኣብዚ ጓል ዓድኻ ዓባይ ሰበይቲ መጺኣ ትቕበል፣ ኣደይ ኩስቶ ተቐቢለን ትብል። ናትካ ግን ኣበይ መሸፈቲ ንዓድና። ኣብ ስደት እንዲና ዘለና። ርእይዎ፣ ሰይጣን ከመይ ኢሉ ይጻወተልና ኣሎ። ወዲ ሓወቦኻ ክምርዓው ከሎ ቃል ኪዳን ኣሲሩ ከመይ ዝበለ መርዓ ትብል። እቲ ቃል ኪዳን ቅቡል ይኸውን ኣብዚ። እቲ ጥምቀት ቅቡል ይኸውን፣ እቲ ቁርባን ግን ንዓድና። ስለዚ እዚኦም እቶም ዘባኹርዎ እዮም። ስለዚ ከም ኣቦይ ቀቢረ ክመጽእ ምስ በሎ ማለት እዩ። እግዚኣብሔር ግን እንታይ ኢልዎ? ከባኹራ ደልዩ፣ ነታ ቃል ኣምላኽ ኣብኪሩ ኸይድ ምስ ደለየ እንታይ ኢልዎ? ሰዓበኒ ደኣ፣ ንምዉታትሲ ምዉታቶም ይቕበርዎም፣ ሕደጎም በሎ። እዚኣ ኸዓ ንኣሽሓት ኣውዲቓ ዘላ ኣርእስቲ እያ። ሕጂ እታ ምቡኻር፣ እዚ ሓቂ እኮ፣ እዚ ናይ ኣቡነ እንጦንዮስ ጉዳይ እኮ ሓቂ እዩ። ግን ትመጽእ ኣፍራሽ። ኣደይ ዕብይ ኢለ እያ እሞ፣ እዛ ኣደይሲ፣ እዛ ኣደይ፣ እዛ ብርኽቲ ወላዲተይሲ፣ ቅብር ቢለያ ክመጽእ። ሰዓበኒ ደኣ። ኣምላኽ፣ እቲ ነዴኻ ኣብ ኤርትራ ዝሕሉ፣ እቲ ንዓኻ ኣብ ስደት ዘኽበረካ፣ እቲ ንደቅኻ ከለኻን ድሕሪ ሞትካን ክሕልዎም ዝኽእል፣ ንዓኻን ንደቅኻን ንኹሎም ደቂ ዓድኻን ብሰላም ናብ ሃገርካ ክመልሰካ ተስፋ ዝግበረሉ ኣምላኽ፣ ሰዓበኒ። ሰዓበኒ። ስለዚ ንኣምላኽ ክንስዕቦ እግዚኣብሄር ብጸጉኡ ይደግፈና። ስለ ቃላቱ እግዚኣብሄር ኣምላኽና ሎምን ኩሉ ሳዕን ንዘለኣለም ኣለም ዝኸበረን ዝተመስገነን ይኹን። ብህይወት ነበሩ እዞም ደቂ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ ሕጊ ፋሲካና፣ ሕጊ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ የሱሰይ ልዕል እብለካ። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ የሱሰይ ልዕል የብለካ። ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ እየ ከምኡ ምዃንካ፣ ከምኡ ምዃንካ። ጎይታየ ተመስገን እብለካ፣ የሱሰይ ልዕል እብለካ። ሂብካ ዘይውድኣካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ፈልጥ እየ ከምኡ ምዃንካ። ጎይታየ ተመስገን እብለካ፣ የሱሰይ ልዕል እብለካ። ወስኹ ምረጹ። ንጹም ጾመ ወናብ ቅድሚ ጸነ። ንጹም ጾመ ወናብ ቅድሚ ጸነ። ወንትፋቀር፣ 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 ንትፋቀር በበይናቲነ። ወንትፋቀር፣ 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 ንትፋቀር በበይናቲነ። ንጹም ጾመ ወናብ ቅድሚ ጸነ። ንጹም ጾመ ወናብ ቅድሚ ጸነ። ወንትፋቀር፣ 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 ንትፋቀር በበይናቲነ። ወንትፋቀር፣ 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 ንትፋቀር በበይናቲነ። ንጹም ጾመ ወናብ ቅድሚ ጸነ። ንጹም ጾመ ወናብ ቅድሚ ጸነ። ወንትፋቀር፣ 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 ንትፋቀር በበይናቲነ። ወንትፋቀር፣ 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 ንትፋቀር። ነፍስና ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ተንሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ነምልኸካ፣ ንጉስ ኢኻ እሞ ነንግሰካ። ኣምላኽና ርሕሩሕ ሕያዋይ ጓሳና፣ ጐይታ ክብሪ፣ ጐይታ ፍቕሪ፣ ንዓና ንሓጢኣተኛታት ባሮትካ ደቅኻ ክንከውን ክንስዕበካ ስለ ዝመሃርካናን ስለ ዘዘኻኸርካናን ነመስግነካ ኣለና። ኣሜን። እግዚኣብሔር ኣምላኽ፣ እዚ ኸኣ እቲ ንሕና ንደልዮን እንምነዮን እዩ እሞ፣ ቅድሚ ደቅና ንዓና ክስዕቡና ምድላዮም፣ ንሕና ንዓኻ ክንስዕብ ሃበና። ኣሜን። እግዚኣብሔር ኣምላኽ፣ ደቅና ንዓኻ ክንስዕበካ ምስ ረኣዩ፣ ንዓና ምኽርና፣ እቲ ካባኻ ዝወሰድናዮ ምኽርን እቲ ካብ ክቡራት ወለድና ካብ ዓዲ ዘምጻእናዮ ጽቡቕ ምኽርን ሰሚዖም ምእንቲ ክስዕቡ፣ ንቕድም ንኽንስዕበካ ሓይሊ ሃበና። ኣሜን። እግዚኣብሔር ኣምላኽ፣ በዚ ድማ ኣብ መጠረሻ ንሕናን ደቅናን ናብታ ነፍቅራን ብዙሕ ኣዕጽምቲ ቅዱሳን ዘለዋ ሃገርናን ብሓባር ምእንቲ ክንምለስ፣ እቲ ምስጢር ንዓኻ ምስዓብ እዩ እሞ፣ ካብ ንደቅና ምምካር እቲ ንስኻ ዝመኸርካና ምኽሪ ክንሰምዕ ሃበና። ኣሜን። ካብ ንደቅና ቃልና ክሰምዑ ምድላይ፣ እቲ ንስኻ ዝጸዋዕካና ጻውዒት ክንሰምዕ ሃበና። ኣሜን። ሽዑ እተን ኣንስቲ ንሰብኡተን ክሰምዓ፣ እቶም ውሉድ ንወለዶም ክሰምዑ፣ ኩሉ ነገር ሰናይ ክኸውን እዩ እሞ፣ እግዚኣብሔር ኣምላኽ ኣብቲ ሰናይ ምእንቲ ክንነብር ጥበብካን ምኽርኻን ግለጸልና። ኣሜን። ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረ እግዚእነ መድኃኒነ ኢየሱስ ክርስቶስ ናይ ካህናት ሓለቓ ሓዳጋ ሓጢኣት ወሃቢ ጸጋ ነቦታትና ሃዋርያት ስልጣን ዝሃቦም ኣብዚ ቦታ እዚ ተረኺብኩም ዘለኹም ኣቦታተይ ካህናት፣ ኣሕዋተይ ዲያቆናት፣ ናይ ክርስቶስ ኣገልገልቲ፣ ሰብኡትን ኣንስትን ኣወዳትን ኣዋልድን ካብ ሓጢኣትኩም ፍቱሓትን ንጹሃትን ኩኑ። ኣሜን። ንመንግስተ ሰማያት ድልዋት ይግበረንን ይግበርኩምን። 12 ግዜ እግዚኦ መሐረነ ክርስቶስ ንበል። እግዚኦ፣ እግዚኦ፣ እግዚኦ። ብዝሓለፈ ይምሓረና፣ ብዝመጽእ ይሓልወና። 12 ግዜ በእንተ እግዝእትነ ማርያም መሐረነ ክርስቶስ ንበል። በእንተ እግዝእትነ ማርያም፣ በእንተ እግዝእትነ ማርያም፣ በእንተ እግዝእትነ ማርያም፣ በእንተ እግዝእትነ ማርያም። ፍቕሪ እግዚኣብሔር ኣቦ፣ ጸጋ ሓደ ወዱ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ሕብረትን ውህበታት ናይ መንፈስ ቅዱስ ምሳኹም ይኹን። ሰላም ሕደሩ፣ ብሰላም እተዉ። እቶም ትጸንሑ ኸኣ ጸኒሕኩም ብሰላም ተበገሱ። ኣሜን።